ሰላም ክቡራት ተኸታተልቲ ዳስና ኤክስትራ። ደቂ ሰባት ብባህርና ዝተፈላለና ከምኡ እውን ድሌታትና ዝተፈላለየ ከም ምዃኑ መጠን እቲ ሓደ ዝገብሮ እቲ ሓደ ዘይገብሮ ክኸውን ንቡር እዩ። በዚ መሰረት ከኣ ኣብ ኣተሓሕዛ ገንዘብ እውን ዝተፈላለየ ባህሪ ዘለና ኮይኑ ገለ ሓንሸሽቲ ገለ ከኣ ዘይሓንሸሽቲ ክትርኢ እውን ንቡር እዩ። እዚ ይኹን እምበር ኣብ ብዙሓት ሰብ ጸጋ ዝረአ ሓደ ተደጋጋሚ ባህሪ እንድሕር ኣሎ እቲ ዘለዎም ገንዘብ ኣብ ዘጥፍዎ ዝጠፍኦም እንክመስሉ ኣገራሚ ነገራት ክዕድጉን ከምኡውን ኣብ ትጽቢት ዘይተገብረሉ ነገራት ሚልዮናት ገዲፎም ቢልዮናት ከጥፍኡ ኢኻ እትርእዮም። ከም ተራ ውልቀ ሰብ ድማ እዚ ክገርመካ ንቡር ኮይኑ ከምቲ ኣብ ኣርእስቲ ዘሎ ኸኣ ገለን ብማይ ገለን ብሰኣን ማይ ኢልካ ክትግረም እውን ትኽእል ኢኻ። ንሕጂ ኸኣ ነዛ ምስላ ክትጠቅስ ዘገደደካ ንገለ ምናልባት ንቡር ክመስል ዝኽእል ንብዙሓት ሰባት ግና ኣገራሚ ብዝኾነ መልክዕ ብልዕሊ ዓቐን ገንዘብ ተገዚአን ኣብዚ እዋን ክብረ ወሰን ዓለም ጨቢጠን ዘለዋ ሓሙሽተ ቅብኣታት ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ብዝተሸጠትሉ ዋጋ ኣብ ሓምሻይ ደረጃ ተቐሚጣ ክብረ ወሰን ሒዛ እትርከብ ቅብኣ ከምዚ ትርእይዋ ዘለኹም ቁጽሪ ወይ ድማ ናምበር 17 ኤ ዝብል ሽም ዘለዋ በቲ ኣብስትራክት ዝበሃል ቅዲ ቅብኣ ዝተሰርሐት ክብርቲ ቅብኣ እያ። እዛ ቅብኣ በቲ ብብዝሒ ቅብኣ ኣብስትራክት ተጠቂሙ ይስእሎ ብዝነበረ ቅብኣታት ዝልለ ኣሜሪካዊ ጃክሶን ፓሎክ ብ1948 ዝተሰርሐት ኮይና ካብተን ኣለዋ ዝበሃላ ቅብኣታት ተባሂላ እያ ኸኣ ክሳብ 2015 ብሓደ ዴቪድ ጌፊን ፋውንዴሽን ዝበሃል ትካል ተዓቂባ ዝጸንሐት። ኣብቲ ዓመት እቲኣ ኸኣ እዚ ትካል ነታ ቅብኣ ናብ ዕዳጋ ከውርዳ እንከሎ ብሓደ ኬንስ ሲ ግሬፊን ዝበሃል ውልቀ ሰብ ከኣ ንብሕቱ ክውንና ክብል 211 ሚልዮን ዶላር እዩ ከፊልላ። ኣብ ዕዳጋ ወሪዳ ብዝተሸጠትሉ ዋጋ ኣብ ራብዓይ ደረጃ ተቐሚጣ ዘላ ቅብኣ እታ ብፈረንሳዊ ፖል ግዋጊን ዝተሰርሐት መዓስ ኢኻ ትምርዓወኒ ትብል ሽም ዝሓዘት ቅብኣ እያ። እዛ ምስሊ ክልተ ደቂ ኣንስትዮ ዘለዋ ቅብኣ በቲ ፈረንሳዊ ቀብኣይ ብ1892 ዝተቐብአት ኮይና ብዕድመ እውን ነዊሕ እዋን ዝገበረት ታሪኻዊት ቅብኣ እያ። እዛ ብሓደ ሩዶልፍ ዝበሃል ሸቃጣይን ከምኡ እውን ኣብ ቅብኣታት ኣብ ምእካብ ዝነጥፍ ዝነበረ ውልቀ ሰብ ንኸባቢ ፍርቂ ዘመን ተወኒና ድሕሪ ምጽናሕ ብስድራ ቤቱ ኣብ ወርሒ 9 2014 ናብ ዕዳጋ ክትወርድ እዩ ተወሲኑ። ኣብ ዕዳጋ ድማ ብመንግስቲ ቀጠር ክትዕደግ እንከላ 222 ሚልዮን ዶላር ከም ዝተዋህበላ ድማ እዩ ዕላዊ ኮይኑ ተገሊጹ ዘሎ። ብዝተሸጠትሉ ክቡር ዋጋ ኣብ መዝገብ ክብረ ወሰን ዓለም ኣብ ሳልሳይ ደረጃ ተቐሚጣ እትርከብ ቅብኣ እንድሕር ኣላ እታ ብፈረንሳዊ ቀብኣይ ፖል ሲዜነ ዝተቐብአት እቶም ተጻወትቲ ካርታ እትብል ክልተ ካርታ ዝጻወቱ ሰብኡት ዘርኢ ምስሊ ዝሓዘት ቅብኣ እያ። እዛ ብ1892 በቲ ፈረንሳዊ ቀብኣይ ዝተሰርሐት ታሪኻዊት ስራሕ መቐጸልታ ናይ ካልኦት ካብ ክልተ ንላዕሊ ካርታ እንዳተጻወቱ ዘርኢ ቅብኣታት ኮይና እዚኣ ግና ብግሪኻዊ ጆርጅ ኤሜሪስዮስ ኣብ 2011 ናብ ዕዳጋ ወሪዳ ብመንግስቲ ቀጠር ብ278 ሚልዮን ዶላር ክትዕደግ ብምኽኣላ ልዕሊ እተን ካልኦት መዛኑኣ እያ ዝናን ሽምን ረኺባ ዘላ። ኣብ መዝገብ ክብረ ወሰን ዓለም ብኽብራ ኣብ ካልኣይ ደረጃ ተቐሚጣ እትርከብ ቅብኣ እታ ምቅይያር ዝብል ሽም ዘለዋ ብህቡብ ሆላንዳዊ ቀብኣይ ቪለም ደ ኮኒን ዝተቀብአት ቅብኣ እያ። እዛ ብ1955 ዝተዛዘመት ብቅዲ ኣብስትራክት ዝተቐብአት ብልጽቲ ቅብኣ ኸኣ ክሳብ ዝቐረባ እዋን ቀዳማይ ደረጃ እትምንጠል ኣብ ቀዳማይ ደረጃ ዝነበረት ኮይና በቲ ነቲ ኣብዚ ደረጃታት ሓምሻይ ደረጃ ዘላ ዝውንን ዝነበረ ዴቪድ ጌፊን ተወኒና ድሕሪ ምጽናሕ ነዚኣ እውን ከምቲ ሓንቲ ናብ ኬነሲ ፋውንዴሽን እዩ ብ2015 ክሸጠሎም ዝወሰነ። ኣብቲ ሽዑ ግዜ ኸኣ ነታ ቅብኣ ክሸጠሎም እንከሎ ናይ ዓለም ክብረ ወሰን ብዝሓዘ ገንዘብ ብ317 ሚልዮን ዶላር ይሸይጥሎም። ብክብሪ ዋጋኣ ነተን ዝሓለፋ ቅብኣታት በሊጻ ኣብ ቀዳማይ ደረጃ ተቐሚጣ ዘላ ቅብኣ እታ ብዙሕ ታሪኽ ዘለዋ በቲ ንሞናሊዛ ዝቐብአ ሊዮናርዶ ዳቪንቺ ዝተባህለ ህቡብ ኢጣልያዊ ቀብኣይ ዝተሰርሐት ሳልቫቶር ሙንዲ ወይ ድማ መድሕን ዓለም ዝብል ስም ዝሓዘት ቅብኣ እያ። እዛ ክሳብ ሕጂ ብልክዕ ኣበየናይ ዓመት ተቐቢኣ ዘይትፍለጥ ቅብኣ ብብዙሓት ኣብ ከባቢ 1500 ዓመተ ምህረት ተቐቢኣ ዝበሃል ኮይኑ ካብ ሽዑ ኣትሒዛ ኸኣ ብዙሕ ታሪኽ እያ የሕሊፋ። ብተወሳኺ ድማ ካብተን እዚ ብዝንኡ ዝወዳደሮ ዘየለ ቅብኣይ ዝሰርሐን 20 ቅብኣታት ሓንቲ ምዃና እትፍለጥ ኮይና፣ ተበላሽያ ምትዕራያ ተገይርላ ከም ዝነበረ እውን ይዝከር እዩ። ብድሕሪ ብዙሕ ጻዕሪ ኸኣ ብ2017 ናብ ዕዳጋ ኣብ ዝወረደትሉ ግዜ ልኡል በንደር ንኢማራት ወኪሉ ብ450.3 ሚልዮን ዶላር ክገዝኣ እንከሎ፣ ክሳብ ሕጂ ኸኣ ኣበይ ከም ዘላን መዓስ ንምርኢት ክትቀርብ ምዃናን ዝገልጽ ዝኾነ ሓበሬታ የለን። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።